ሚዲያ ሰዓት ስለዝኾንኩም ዶክተር ሚልከሳ በዓል ስልጣን ናይ ብልጽግና ዝነበረ እዩ ሕዘብ ደገ እዩ ዘሎ ጀነራል ታደሰ ምስ ብርሃኑ ጁላ ኣብቲ እዋን ውግእ ይራኸብ ነይሩ እዩ ኢሉ እዩ ኩላትና ሰሚዕናዮ ተገሪምና ኢና ኣነ ኣይተገረምኩን ግን ተኻሊእ ተገሪም እዩ ምክንያቱ ቅድሚ ጀነራል ታደሰ ቅድሚ ናብ ስልጣን ምድያው እንታይ ንብሎም ነርና ባዕልና ንፈልጥ ኢና ሰባት እውን ክንፀርሕ ንኽእል ኢና መን እንታይ ከም ዝበለና ትግራይ ንምቕታል እዩ ክድይብ ትግራይ ናይ ምቕታል ዓላማ እንድሕረልኩም ክተደይዎ ኢኹም ተዘይኮይኑ ክድይብ የብሉን እዚ ስለ ዝኾነ ኢልና ሽዑ ተዛሪብና ኢናቶም ሽዑ ዝነገርናዮ ሰባት ይቅርታ እውን የብሉና እቲ ብጣዕሚ ዘሕዝን ማለት እዩ ሕዚ ከዓ ነቲ መኸተ ክንብል እዞም ሰባት እዚኣቶም ኣብቲ ተሰላለፋ ኣብቲ ናይ መኸተ ስለ ዘለዎ ህዚ ሱቕ ክንብል ኢና ሚድያ ዋጋ ግን ኣኽፊሎምና እዮም ንታደሰ ብምድያ ሓደ ዓመት ንህዝቢ ትግራይ ኣብ ህልውን ሓደጋን ዘሎ ህዝቢ ከቢድ እዩ ስለዚ ዶክተር ሚልከሳ ከም ዝበልዎ ጀነራል ታደሰ ምስ ጀነራል ብርሃኑ ጁላ ኣብ እዋን ውግእ እውን ይራኸቡ ነይሮም ስለዚ ምዞም ሓውና እዚኦም ንጅምሮን ንውድኦን ውግእ የለን ክገልጹልና ጥራሕ እዮም ዘለዎም እዚ ከስምረሉ ይደሊ ማለት እዩ